ድምፂ ሰልፊ ናህዳ ኤርትራ እዩ። እዚ ድምፂ ሰልፊ ናህዳ ኤርትራ እዩ። እዚ ድምፂ ሰልፊ ናህዳ ኤርትራ እዩ። ድምፂ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ ዝዳሎ ሰሙናዊ መደብ ኮይኑ፣ ኣብ ኢንተርኔት ብመርበብ ሓበሬታ www.erenahda.com ኩሉ ግዜ ሓሙስ ሓሙስ ዝቐርብ መደብ እዩ። እዚ ድምፂ ሰልፊ ናህዳ ኤርትራ እዩ። እዚ ድምፂ ሰልፊ ናህዳ ኤርትራ እዩ። እዚ ድምፂ ሰልፊ ናህዳ ኤርትራ እዩ። ድምፂ ሰልፊ ናህዳ ኤርትራ ንምውጋድ ዲክታቶርያዊ ስርዓት ህግደፍን ንምቅላዕ እከይ ተግባራቱን ዝነጥፍ ድምፂ ውፅዓትን ደለይቲ ለውጥን እዩ። እዚ ድምፂ ሰልፊ ናህዳ ኤርትራ እዩ። እዚ ድምፂ ሰልፊ ናህዳ ኤርትራ እዩ። እዚ ድምፂ ሰልፊ ናህዳ ኤርትራ እዩ። ዝኸበርኩም ሰማዕቲ ፈነወ ሬድዮ ድምፂ ሰልፊ ናህዳ ኤርትራ፣ ዕዙዝ ሰላምታን ሰናይ ምንዮትን ብምቕዳም፣ ንሎሚ 2 ሓምለ 2015 ዓመተ ምህረት ዝተዳለወ ትሕዝቶታት ፈነወ ሬድዮና ክነከታትለኩም። ፈለማ ኣብ ዙርያ እቲ ብ26 ሰነ 2015 ኣብ ዝተፈላለየ ቦታታት ዝተኻየደ ሰፊሕ ሰላማዊ ሰልፊ ሃገራውያን ደለይቲ ፍትሒ ዘተኮረ ዜናታት ንጥፈታት ሰልፍን ሰሙናዊ ፍጻሜታት ዜናን ክቐርብ እዩ። ትርጉም 20 ሰነ ኪኖ ምዝካሩ ምትግባሩ ኣብ ትሕቲ ዝብል ኣርእስቲ ዕለታዊ መልእኽቲ ሰልፊ ምስ ሰዓበ፣ ብኤርትራውያን ስደተኛታት ነበርቲ ከተማ ኣዲስ ኣበባ ዝተዳለወ ደገፍ ንመርማሪት ኮሚሽን ግህሰታት ሰብኣዊ መሰላትን ንተቃውሞ ገባት ስርዓት ህግደፍ ሰፊሕ ሰላማዊ ሰልፊ ዘተኮረ ዜናዊ ጸብጻብ ክቐርብ እዩ። ዝኸበርኩም ሰማዕትና፣ ባይቶ ውድብ ጸጥታ ሕቡራት ሃገራት ኣብ ወግዓዊ ጸብጻብ መርማሪት ኮሚሽን ተመርኪሱ ኣብ ልዕሊ ስርዓት ህግደፍ ዘመሓላለፎ ብይን ዘተኮረ ካብ መርበብ ሓበሬታ ዓዋተ.com ዝተረኽበ እዋናዊ ሓበሬታን ግጥምን ዜማታትን ኣብ ፈነወና ተኻቲቶም ምህላዎም ብምግላጽ፣ ኣድህቦ ምክትታልኩም እናዓደምና ናብ ዜናታት ንጥፈታት ሰልፍን ዝስዕቡ መደባትን የሰጋግረኩም። ዜናታት ሰልፊ። ኣቦ ወንበር ሰልፊ ናህዳ ኤርትራ ተጋዳላይ ዓብዱራሕማን ጣሃ ኣብቲ ንዕለት 26 ሰነ 2015 ዓመተ ምህረት ዝተመደበ ሰፊሕ ሰላማዊ ሰልፊ ንደገፍ መርማሪት ኮሚሽን ግህሰት ሰብኣዊ መሰላት ኣብ ኤርትራን ንዘቕረበቶ ድምር ወጽዓታትን ግህሰታትን ዘረጋግጽ ወግዓዊ ጸብጻብን ንተቃውሞን ዘይሕጋውን ዘይፍትሓውን ስርዓት ህግደፍ ኣመልኪቱ፣ ኩሎም ኣካላት ሰልፊ ማለት መሪሕነታት፣ ካድራትን መሰረታትን ተሳትፎኦም ንኸዕዝዙ ሃገራዊ መጸዋዕትኡ ኣቕሪቡ። ኣቦ ወንበር ሰልፊ ናህዳ ኤርትራ ተጋዳላይ ዓብዱራሕማን ጣሃ፣ ከምኡ እውን ኣባል ፈጻሚ ኣካልን ሓላፊ ጉዳያት መንእሰያትን ተማሃሮን ሰልፊ ተጋዳላይ ዮኑስ እድሪስ ብዓርቢ 26 ሰነ 2015 ዓመተ ምህረት ኣብ ርእሲ ከተማ ኢትዮጵያ ኣዲስ ኣበባ ኣብ ዝተኻየደ ሰፊሕ ሰላማዊ ሰልፊ ደገፍ ንመርማሪት ኮሚሽን ግህሰት ሰብኣዊ መሰላትን ፍጹማዊ ተቃውሞ ዘይዲሞክራሲያውን ዘይሕጋውን ስርዓት ህግደፍ ብምስታፍ ውድባውን ሃገራውን ሓላፍነታቶም ከም ዘበርከቱ ዝረኸብናዮ ሓበሬታ ኣረጋጊጹ። ኣባል ፈጻሚ ቤት ጽሕፈትን ሓላፊ ወጻኢ ጉዳያትን ሰልፊ ተጋዳላይ ዶክተር መሓመድ ብርሃን፣ ኣባል ፈጻሚ ቤት ጽሕፈትን ሓላፊ ህዝባውን ፖለቲካውን ጉዳያት ሰልፊ ተጋዳላይ እድሪስ ኑር፣ ከምኡ እውን ኣባል ማእከላይ መሪሕነት ሰልፊ ተጋዳላይ መሓመድ ዑስማን ስዒድን ብርክት ዝበሉ ሓለፍቲ ጨናፍርን መሰረታት ሰልፍን ኣብቲ ብዕለት 26 ሰነ 2015 ዓመተ ምህረት ኣብ ሃገረ ስዊዝ ጀኔቫ ዝተኻየደ ኣስታት 6,000 ዝግመቱ ደለይቲ ፍትሒ ሃገራውያን ዝተሳተፍዎ ማዕበላዊ ሰላማዊ ሰልፊ ተረኺቦም፣ ካብኦም ዝጥለብ ሃገራውን ውድባውን ዕማማት ብምልኣተ ሱታፈ ከም ዝተዋጽኡን ሱታፈኦም ዕዙዝን ወሳንን ምንባሩ ዝመጸና ሓበሬታታት ኣነጺሩ። ብምኽንያት እቲ ኣብ ሃገረ ስዊዝ ከተማ ጀኔቫ ንዝካየድ ሰፊሕ ሰላማዊ ሰልፊ ሱታፌኡ ንምዕዛዝ ኣብቲ ቦታ ዝተረኽበ ኣባል ፈጻሚ ቤት ጽሕፈትን ሓላፊ ህዝባውን ፖለቲካውን ጉዳያት ሰልፊ ተጋዳላይ እድሪስ ኑር ምስ ኣባላት ሰልፊ ጨንፈር ስዊዝ ተራኺቡን ኣብ ክሊ ህሉው ንጥፈታትን መጻኢ መደባትን ጨንፈር ስዊዝ ብዕምቆት ተዛትዩን ንንጥፈታት ሰልፊ ንምድንፋዕን ሓጋዚ ዝኾኑ ርክብ ምክያዱን ካብቲ ቦታ ዝመጸና ሓበሬታታት ኣመልኪቱ። እዚ ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ዳግማይ ሰላምታና ብምቕዳም ሰሙናዊ ፍጻመታት እንሆ። ህዝቢ ኤርትራ ካብዚ ወሪድዎ ዘሎ ሕሰም ክገላገል ሓድነቱ ኣትሪሩ ክቃለስ ከም ዝግባእ ላዕለዋይ ዲፕሎማት ኤርትራ ነበር ኣተሓሳሲቡ። ስጋብ ዝቐረባ ኣዋርሕ ልኡኽ መላኺ ኢሳያስ ኣብ ሕብረት ኣፍሪቃን ECAን ኮይኑ ከገልግል ዝጸንሐ ዲፕሎማት መሓመድ እድሪስ፣ ኣብቲ ብ26 ሰነ 2015 ኣብ ኣዲስ ኣበባ ዝተኻየደ ደገፍ ሰላማዊ ሰልፊ፣ ንጸብጻብ መርማሪት ኮሚሽን ሰብኣዊ መሰላት ኣብ ኤርትራ ተረኺቡ ኣብ ዘስምዖ መደረ፣ ህዝቢ ኤርትራ ካብ ዘጋጢምዎ ዘሎ ሕሰመ መከራ ዝገላገል ሓድነቱ ኣትሪሩ ምስ ዝቃለስ ጥራሕ ምዃኑ ኣስሚሩሉ። ኣብ ማእከል ፍትሒ፣ ሓርነትን ሰላምን ዝጽውዑ ኤርትራውያን ደለይቲ ለውጢ ተረኺቡ ንመላኺ ጉጅለ ኢሳያስ ዝኹንን ድምጺ ምስምዑ ዓቢ ክብሪ ከም ዝተሰምዖ ዝገለጸ መሓመድ እድሪስ፣ ሓድነትና ኣትሪርና ብዘይ ዝኾነ ኣፈላላይ ሃይማኖትን ብሄራትን ክንቃለስ ኣሎና ክብል ነቲ ኣብቲ ሰላማዊ ሰልፊ ዝተረኽበ ደላይ ለውጢ ኤርትራዊ ደጊሙ ጻውዒቱ ኣመሓላሊፉ። ገዲም ተጋዳላይ መሓመድ እድሪስ ያውጅ ዝተጋደለሉ ዕላማን መትከልን ብጸቢብ ጉጅለ ኢሳያስ ተጨውዩን ህዝቢ ንኣደዳ ዓፈናን ሕሰምን ክሳጣሕ ሕልንኡ ድቃስ ስለ ዘስኣኖ፣ ኣብ መጀመርያ ወርሒ ጉንበት 2015 ምስቲ ጉጅለ ዝነበሮ ዝምድና በቲኹ፣ ኣብ ቀጻሊ መስርሕ ቃልሲ ንሓርነት ክጽንበር ምውሳኑ ኣብ ኣዋጅ ዜና ምቅላሕና ዝዝከር እዩ። ኤርትራውያን ነበርቲ ኣዲስ ኣበባ ዕምሪ ስልጣን ውልቀ መላኺ ኢሳያስ የብቅዕ ምህላዉ ገሊጾም። ብዓርቢ 26 ሰነ 2015 ኣብ ከተማ ኣዲስ ኣበባ ዝተኻየደን ጸብጻብ መርማሪት ኮሚሽን ሰብኣዊ መሰላት ዝድግፍ ሰላማዊ ሰልፊ ካብ ዝተሳተፉ ኤርትራውያን ደለይቲ ለውጢ ኣብ ዝሃብዎ ሓበሬታ፣ ዕምሪ ስልጣን መላኺ ጉጅለ ኢሳያስ የብቅዕ ምህላዉ ኣነጺሮም። ጸቢብ ጉጅለ ኢሳያስ ዘውርዶ ዘሎ ኩለንተናዊ ግህሰት ሰብኣዊ መሰላት ኣብ ዝለዓለ ጥርዚ ብምብጽሑ ህዝቢ ክጻወሮ ብዘይክእለሉ ደረጃ ተበጺሑ ኣሎ ዝበሉ እቶም ዜጋታትና፣ ኣብዚ ብደረጃ ዓለም ዝተኻየደ ኣንጻሩ ዘቕንዕ ሰላማዊ ሰልፊ ድማ ማዕረ ክንደይ ብህዝብና ተፈንፊኑ ከም ዘሎ መርኣያ እዩ ክብሉ እውን ኣገንዚቦም። ዝሓበረ ሓፋሽ ዓጋቲ ከም ዘይብሉ ብምግላጽ ድማ፣ ኣብ ዝተፈላለየ ኩርናዓት ዓለም ተበታቲኑ ዝርከብ ኤርትራዊ ስደተኛ ኣብ ተመሳሳሊ ሰዓትን ዕለትን ንጸብጻብ መርማሪ ኮሚሽን ዝድግፍ ንጃምላዊ ግህሰት ሰብኣዊ መሰላት ብኢሳያስ ድማ ዝኹንንን ሰላማዊ ሰልፊ ምክያዱ ንልቢ ደላይ ለውጢ ህዝብና ዘረስረሰ፣ ንኢሳያስን ጉጅልኡን ድማ ዕምሪ ስልጣኖም ዘሕጽር ኩነት ምንባሩ ኣብሪሆም። ጉዳይ ሰብኣዊ መሰላት ሕብረት ኤውሮጳ ኣብ ልዕሊ ጉጅለ ኢሳያስ ተሪር ጸቕጢ ክግበር ጻውዒት ቀሪቡ። ምኽትል ንኡስ ኮሚቴ ኣብ ሰብኣዊ ጉዳያት ኤውሮጳ ዝኾነት ባርባራ ሎሽቢሄር ምስ ድምጺ ጀርመን ኣብ ዝገበረቶ ቃለ መጠይቕ፣ ኣብ ኤርትራ ቅድሚ ሕጂ ተራእዩ ዘይፈልጥ ግህሰት ሰብኣዊ መሰላት ኮነ ኢልካ ዝፍጸም ዘሎ ምዃኑ ንጸብጻብ መርማሪ ኮሚሽን ብምውካስ ዝገለጸት ኮይና፣ ኣብ ልዕሊ እቲ ግህሰት ዝፍጽም ዘሎ ስርዓት ድማ ተሪር ጸቕጢ ክግበር ከም ዝግባእ ጻውዒት ኣቕሪባ። ንሳ ብተወሳኺ፣ ኤርትራ ብልዕልና ሕጊ ዘይኮነስ ብፍርሂ እትመሓደር ከም ዘላ መርማሪ ኮሚሽን ኣብ ዘውጽኦ ሰፊሕን ዝርዝርን ሓበሬታ ኣረጋጊጽዎ እዩ ብምባል፣ ንሕና ከምዚ ዝበለ ፍጹም ዘይቅቡልን ኣደንጋጽን ጥሕሰት ሰብኣዊ መሰላት እናተፈጸመ ስቕ ኢልና ክንዕዘብ ከም ዘይግባእን ነቲ ስርዓት ድማ ዝኾነ ሓገዛት ክግበረሉ ከም ዘይንድግፍን ክትብል ቃላ ኣስሚዓ እያ። ኣብ ኤርትራ ብሰንኪ ዝፍጸም ዘሎ ጃምላዊ ግህሰት ሰብኣውነት ብኣሽሓት ዝግመቱ ኤርትራውያን ሃገሮም ራሕሪሖም ናብ ስደት ይውሕዙ ምህላዎም እቲ ሓበሬታ ኣነጺሩ ኣሎ። መጋበርያታት ስርዓት ኢሳያስ ኣብ ጀኔቫ ንኣባላት መርማሪ ኮሚሽን ክሃርሙ ፈቲኖም። ባይቶ ሰብኣዊ መሰላት ውድብ ሕቡራት ሃገራት ብ23 ሰነ 2015 ኣብ ጀኔቫ ስዊዘርላንድ ተጋቢኡ ብመሰረት መርማሪ ኮሚሽን ዝቐረበሉ ሰፊሕ ጸብጻብ ኣብ ኤርትራ ዘሎ ኣተሓሕዛ ሰብኣዊ መሰላት ኣመልኪቱ ኣብ ዝዘተየሉ ወቕቲ፣ ካብ ዝተፈላለያ ሃገራት ኤውሮጳ ኣብቲ ቦታ ዝተኣኻኸቡ ደገፍቲ ስርዓት ኢሳያስ መርማሪ ኮሚሽን መሳርሒ ኣሜሪካ እዩ፣ ብሓይልና ናብ ብላይ ጨርቂ ክንቅይራ ኢና እናበሉ ንሰማዕቲ ዘገረመ ሓላፍነት ዝጎደሎ ጸርፊ ኣብ ልዕሊ ኣባላት መርማሪ ኮሚሽን ብዓውታ የስምዑ ከም ዝነበሩን ኣብ ገዳብ ኒውስ ዝወጸ ሓበሬታ ኣረዲኡ ኣሎ። እዞም ጽያፎም ዘይከተቱ ጽዩፋት ክሳብ ናብ መዕረፊ ኣባላት መርማሪ ኮሚሽን ብምኻድ ክንረአ ኢና እናበሉ ከም መርኣያ ባህርን ተግባርን ስርዓቶም ክሕንሕኑ ከም ዝተሰምዑ ኣቦ መንበር ናይቲ መኣዲ ዘተ ጆኣኪር ሮኬር ነዚ ዘይንቡር ኩነታት ዝምልከት ሓበሬታ ምስ በጽሖ፣ ነቲ ኣኼበኛ ደገፍቲ ስርዓት ኣስመራ ኣብ ልዕሊ ኣባላት መርማሪ ኮሚሽን ክሳብ ኣብ ጎደና ድዩ ኣብ መዕረፊኦም ኣድብዮም ክሃርምዎም ይሕንሕንሎም ስለ ዘለዉ፣ ጸጥታዊ ድሕነቶም ንምሕላው ሓይሊ ፖሊስ ካብ ዝነበሮ ብክልተ ዕጽፊ ክውስኽ ገይረ ኣለኹ። እዚ ኣኼባ እውን ብዘይ ዝኾነ ዕንቅፋት ብሰላም መታን ክካየድ ኣድላዪ ጥንቃቐ ተገይሩ ኣሎ ክብል ከም ዝገለጸ፣ ኣኼበኛታት ድማ በቲ ዝሰምዕዎ ምእማን ስኢኖም ከም ዝተገረሙን ገዳብ ኒውስ ብ23 ሰነ 2015 ዘርግሖ ሓበሬታ ኣፍሊጡ ኣሎ። ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብቲ ጸብጻብ ምስ ተዛተየ፣ ኣብ ኤርትራውያን ፍጹም ኣብዚ ዘመንዚ ክግበር ኢልካ ዘይትጽበዮ መሰረታዊ ጥሕሰት ሰብኣዊ መሰላት ይፍጸም ከም ዘሎ ኣብ ሓደ መሰማምዒ ነጥቢ ከም ዝበጽሐ፣ ገለ ወከልቲ መንግስታት ተሓታቲ ናይዚ ገበናዊ ተግባር ናብ ሕጊ ዝቐርበሉ ኩነታት ክፍጠር ዝብል ሓሳብ ከም ዘቕረቡን ዝገለጸ እቲ ዜና፣ ንስርዓት ኢሳያስ ወኪሉ ኣብቲ ኣኼባ ዝተረኽበ ተስፋሚካኤል ገራህቱ ዝተባህለ ኣገልጋሊ ንተግባራት መንግስቲ ክከላኸል ክብል ነቲ መርማሪ ኮሚሽን ኮነ ነቲ ገዛ ከም ዝዘለፎን በዚ ዝተቖጥዑ ኣቦ መንበር ዘተ ጆኣኪን ኣታ ስርዓት ትፈልጥ ዲኻ ተሰራዕ፣ ነዚ ሕጋዊ ኣህጉራዊ ኣካል ኢኻ ትጸርፎ ዘለኻ፣ ርእይቶኻ ብእሩም ኣገባብ ግለጽ። ኣነ ከም ኣቦ መንበር መጠን ክገልጸልካ ዝደሊ ነገር ዘቕረብካዮ ትሕዝቶን ኣቀራርብኡን ዘይቅቡልን ንጹግን እዩ ክብል ብወግዒ ከም ዝገሰጾን ተገሊጹ። ጉዳይ ሰብኣዊ መሰላት ኤውሮጳዊ ሕብረት ኣብ ልዕሊ ስርዓት ኣስመራ ተሪር ጸቕጢ ክግበር ጸዊዑ። ኣብዚ ቀረባ ዝወጸ ጸብጻብ ከም ዝገለጾ፣ ኣብ ኤርትራ ቅድሚ ሕጂ ተራእዩ ዘይፈልጥ ግህሰት ሰብኣዊ መሰላት ኮነ ኢልካ ዝፍጸም ዘሎ ምዃኑ ከም ዘርኢ፣ ከም ሳዕቤኑ ድማ ኣማኢት ኣሽሓት ኤርትራውያን ሃገሮም ራሕሪሖም ንዕቑባ ንምሕታት ናብ ኤውሮጳ የምርሑ ከም ዘለዉ ብምግላጽ፣ ድምጺ ጀርመን ማለት ዶቼ ቬለ ምስ ምኽትል ንኡስ ኮሚቴ ኣብ ሰብኣዊ ጉዳያት ኤውሮጳ ዝኾነት ባርባራ ለሽቢሄር ኣብ ዝገበሮ ቃለ መጠይቕ፣ እታ ሓላፊት ንሕና ካብ ቅድም ኣትሒዝና ንኩነታት ኤርትራ ክንከታተሎ ጸኒሕና ኢና። ኤርትራውያን ብፖለቲካዊ ምኽንያት ሃገሮም ገዲፎም ይስደዱ ከም ዘለዉ ይርድኣና እዩ። ሃገራት ድማ ሽግሮም ተረዲኤን ከዕቁብኦም ኣለወን ከም ዝበለት ተሓቢሩ። ንሳ ብተወሳኺ ኤርትራ ብልዕልና ሕጊ ዘይኮነስ ብፍርሂ ትመሓደር ከም ዘላ መርማሪ ኮሚሽን ኣብ ዘውጽኦ ሰፊሕን ዝርዝራውን ሓበሬታ ኣረጋጊጽዎ እዩ። እዚ ነታ ሃገር ዝመርሕ ዘሎ መንግስቲ ብኩለንተንኡ ኣሸጋሪ እዩ ከም ዝበለት እውን ተፈሊጡ ኣሎ። መርማሪ ኮሚሽን ውድብ ሕቡራት ሃገራት ኣብ ኤርትራ ንዝፍጸም ዘሎ መሰረታዊ ጥሕሰት ሰብኣዊ መሰላት ኣመልኪቱ ንዘቕረቦ ጸብጻብ ብምድጋፍ ኣብ ዝተፈላለያ ሃገራት ድሙቕን ሰፊሕን ሰላማዊ ሰልፊ ተኻይዱ። ብውድብ ሕቡራት ሃገራት ጉዳይ ሰብኣዊ መሰላት ኣብ ኤርትራ ብመንግስቲ ህግደፍ ኣብ ልዕሊ ዜጋታት ኤርትራ ንዝፍጸም ጥሕሰት ሰብኣዊ መሰላት ከተጻሪ ዝተመዘት ሰለስተ ዝኣባላታ ኮሚሽን ዓመታዊ ናይ ስራሕ ጸብጻባ ብ8 ሰነ 2015 ኣቕሪባ። ንጸብጻብ መርማሪ ኮሚሽን ብምድጋፍ ድማ ብ19 ሰነ 2015 ኣብ ሕቡራት መንግስታት ኣሜሪካ ዋሽንግተን ዲሲ፣ ብ25 ሰነ 2015 ኣብ እስራኤል ከተማ ተል ኣቪቭ ሰፊሕን ድሙቕን ናይ ደገፍ ሰላማዊ ሰልፊ ተኻይዱ። ከም መቐጸልታ ናይዚ ድማ ብ26 ሰነ 2015 ኣብ ኣዲስ ኣበባ ኢትዮጵያ፣ ኣብ ኢትዮጵያ ኣብ ዝርከባ ሽዱሽተ መዓስከር ስደተኛታት ዝርከቡ ኤርትራውያን ከምኡውን ካብ ዝተፈላለያ ሃገራትን ከተማታትን ኤውሮጳ ዝተኣኻኸቡ ኤርትራውያን ኣብ ከተማ ጀኔቭ ተመሳሳሊ ቅድሚ ሕጂ ተራእዩ ብዘይፈልጥ ብዝሒ ተሳተፍቲ ናይ ቃልሲ ሕራነ መድረኻዊ ጭርሖታትን ድሙቕን ምዕሩግን ናይ ደገፍ ሰላማዊ ሰልፊ ከም ዘካየዱ ከካብ ቦትኡ ዝመጻና ሓበሬታ ኣረጋጊጹ ኣሎ። ኣብቲ ኩሉ እቲ ሰላማዊ ሰልፊ ዝነበረ ጭርሖታት መርማሪ ኮሚሽን ውድብ ሕቡራት ሃገራት ኣብ ኤርትራ ዝፍጸም ዘሎ መሰረታዊ ጥሕሰት ሰብኣዊ መሰላት ኣመልኪታ ዘውጻቶ ጸብጻብ ኣብ ሓቂ ዝተመርኮሰ ስለ ዝኾነ ንድግፍ፣ ውልቀ መላኺ ኢሳያስን መጋበርያታቱን ናብ ፍርዲ ይቕረቡ፣ ባርነት የብቅዕ፣ ኤውሮጳዊ ሕብረት ንመላኺ ስርዓት ኢሳያስ ብስም ልምዓት ክህቦ ዝመደቦ ገንዘብ ደው ይበል ዝብሉን ካልኦትን ተመሳሰልቲ መልእኽታት ከም ዝነበሩን ክፍለጥ ተኻኢሉ ኣሎ። ልዕሊ 7000 ዝኾኑ ሰልፈኛታት ዝተረኽቡሉ መዓስከር ስደተኛታት ዓዲ ሓሪሽ ካብቲ ኣብ ካልእ ቦታ ዝነበረ ዝተፈልየ ሕብረት ኣፍሪቃ ኣብ ኤርትራ ንዝፍጸም ዘሎ ግህሰት መሰል ይመርምር ዝብል ከም ዝነበሮ ኣብ ኣዲስ ኣበባ ሰላማዊ ሰልፊ ዘካየዱ ኤርትራውያን ድማ ኣብ ኣዲስ ኣበባ ናብ ዝርከብ ቤት ጽሕፈት ኣፍሪቃ ሕብረትን ኤውሮጳዊ ሕብረትን ደብዳቤ ከም ዘረከቡን ሽዑ ንሽዑ ብዝምልከቶም ኣካላት ተቐባልነት ከም ዝረኸቡን ኣብቲ ሰላማዊ ሰልፊ ዝተሳተፉ ወኪላት ገሊጾም። ኣቦ መንበር መርማሪት ኮሚሽን ብስርዓት ኢሳያስ ስራሕ መርማሪት ኮሚሽን ፖለቲካዊ ተልእኾ ዘለዎ እዩ ክብል ንዘቕረቦ ክሲ ኣትሪሩ ነጺግዎ። ኣቦ መንበር መርማሪ ኮሚሽን ውድብ ሕቡራት ሃገራት ኣብ ጉዳይ ሰብኣዊ መሰላት ኤርትራ ሚስተር ሚካኤል ስሚዝ ብ24 ሰነ 2015 ኣብ ዝሃቦ ጋዜጣዊ መግለጺ፣ ተልእኾ መርማሪ ኮሚሽን ፖለቲካዊ እዩ ዝብል ብስርዓት ኢሳያስ ዝቐረበ ክሲ መሰረት ዘይብሉ ካብ ሓቂ ዝረሓቐ ክሲ እዩ። ንሕና ኣንጻር ሃገረ ኤርትራ ኮነ ህዝባ ንስለፈሉ ምኽንያት የብልናን። እዚ ኮሚሽን ኣብ ኤርትራ ኮነ ህዝባ ኣድናቖትን ፍቕርን ኣለዎ ክብል ነቲ ክሲ ኣትሪሩ ነጺግዎ። ኣብ ኣኼባ ቤት ምኽሪ ሰብኣዊ መሰላት ዝተረኽበ ኣፈኛ ስርዓት ኢሳያስ ነቲ ኮሚሽን ዘቕረበቶ ጸብጻብ ዝተጋነነ እዩ ዝብል ተቓውሞ ኣስሚዑ ነይሩ ዝብል ብጋዜጠኛ ንዝቐረበሉ ሕቶ ክምልስ እንከሎ ሚካኤል ስሚዝ፣ ሓጺር መልሲ፣ መንግስቲ ኤርትራ ክልተ ዕድል ጥራሕ እዩ ዘለዎ። ኣፍደግኡ ንመርማሪ ኮሚሽን ርሑብ ምግባር ወይ ድማ ናብ ኣህጉራዊ ቤት ፍርዲ ገበን ምኻድ እዩ። ብዛዕባ እቲ ዝተጋነነ ዝበሎ ንሕና ነጋንነሉ ምኽንያት የብልናን። ንሕና ዝተወከስናዮም ኤርትራውያን ብግቡእ ዝተጣየሱ ጽቡቕ ስራሕ ዘለዎም እዮም። ዝኾነ ድማ ስግኣት የብሎምን ክብል መሊሱ ኣሎ። ሓደ ነገር ግን ከረጋግጸልካ፣ ኣብ ስደት ዝርከቡ ኤርትራውያን ብማሕበር መንእሰያት፣ ማሕበር ደቂ ኣንስትዮን ዝተባህሉ መሓውር ናይቲ ስርዓት ብዝግበረሎም ጽዑቕ ምክትታል ኣብ ልዕሊ ኣብ ዓዲ ዘለዉ ስድራ ቤቶም መጥቃዕቲ ከይፍጸም ስግኣት ከም ዘሎ ተዓዚብና ኣለና። ብዝኾነ ሰበ ስልጣን ኤርትራ ንዓና ፊት ንፊት ብጭብጢ ክካትዑና ኣይክእሉን እዮም። ኣብ ዜጋታት እታ ሃገር ዝፍጽምዎ ዘለዉ ገበን ግን ፍጹም ደረት ዝሰገረ እዩ ክብል እውን ገሊጽዎ እዩ። ኣብ ኢድ ጉጅለ ዳዕሽ ወዲቖም ካብ ዝጸንሑ ኤርትራውያን 14 ሰባት ከም ዘምለጡ ተፈሊጡ። ኣረሜናዊ ጉጅለ ዳዕሽ ብ4 ሰነ 2015 ካብ ዝጨወዮም ልዕሊ 80 ኤርትራውያን ዛጊት እቶም 14 ካብ መፈንጥራ እቲ ጉጅለ ከም ዘምለጡ ሓደ ካብኣቶም ንሬድዮ ኤረና ኣብ ዝሃቦ ሓበሬታ ገሊጹ ኣሎ። እቲ ኤርትራዊ መንእሰይ ንኤሬና ኣብ ዝሃቦ ዝርዝራዊ ሓበሬታ፣ ፈለማ ብዳዕሽ ክተሓዙ እንከለዉ 130 ከም ዝነበሩ ብምጥቃስ፣ 23 ደቂ ኣንስትዮ ዝርከብኦም 87 ኤርትራውያን ካብኣቶም ክኾኑ እንከለዉ፣ እቶም ዝተረፉ ድማ ዜጋታት ሶርያ ምንባሮም ምስክርነቱ ሂቡ ኣሎ። እንተኾነ፣ እቲ ኣረሜናዊ ጉጅለ ብሃይማኖት እናፈላለየ ነቶም ኣመንቲ ምስልምና ዝኾኑ ዜጋታት ሶርያን ሽዱሽተ ኤርትራውያን ብኡ ንብኡ ክለቆም እንከሎ፣ ነቶም ኣስታት 80 ዝኾኑ ኣመንቲ ክርስትና ግን ጨውዩ ናብ ዘይተፈልጠ ቦታ ከም ዝወሰዶም እውን ሓቢሩ። ብለይቲ እናተጓዓዙ እንከለዉ ካብ መኪና ብምዝላል ምስ ሓሙሽተ ብጾቱ ከም ዝሃደመ ዝሓበረ እቲ መንእሰይ፣ ዳዕሽ ድሕሪ ዝኸፈተሎም ተኹሲ ተበታቲኖም፣ ኣብዚ እዋንዚ ደሃይ ናይቶም ምስኡ ዝሃደሙ ኣርባዕተ መንእሰያት ከም ዘይብሉ ኣፍሊጡ። እንተኾነ፣ ብሓገዝ ሱዳናውያንን ሊብያውያንን ኣብ ጥራብሎስ ድሕሪ ምብጽሑ፣ ካብ መፈንጥራ እቲ ጉጅለ ዝሃደሙ ኣስታት 14 ከም ዝረኸበ እውን ጠቒሱ ኣሎ። ናይቶም ብዳዕሽ ተታሒዞም ዘለዉ ኣስታት ዓሰርተታት ኤርትራውያን ሃለዋት ግን ዛጊት ኣይተፈልጠን። ኣቐዲሙ 28 ስደተኛታት ኤርትራን ኢትዮጵያን ብዘስካሕክሕ ኣገባብ ዝቐተለ ኣረሜናዊ ጉጅለ ዳዕሽ፣ ኣብዚ እዋንዚ ድማ ኣብ ምስግጋርን ምጭዋይን ስደተኛታት ተዋፊሩ ሚልዮናት ዶላራት ይእክብ ምህላዉ ዝተፈላለዩ ጸብጻባት የመላኽቱ። ክቡራት ሰማዕትና፣ ብዝተረፈ መደባትና ንሓድገኩም። ሰናይ ምክትታል። ተዛረብ ወዲ ግርማይ ሓወይ፣ ንዓኻ ይነፍሰልካ፣ ህዝቢ ይመሃረልካ። ስለዚ ተዛረብ። ተዛረብ ንሓንሳብ ከነጽንሐ፣ ዳሕዳሕ እያ እምበር ሽፍን እንቋቑሖ። ተዛረብ ንሓንሳብ ከነጽንሐ፣ ዳሕዳሕ እያ እምበር ሽፍን እንቋቑሖ። ሽፈን እንቋቑሖ። ክንዛረብ ንሓንሳብ ከነጽንሐ ዳሕዳሕ እንደ ሽፈን እንቋቑሖ። ዘስካሕክሕ ርእየ ነዊዓና ይርስዓን ዘበን። ተዘረብ፣ ተዘረብ፣ ዜግነትካ ዘጥልእ መግረፍቲ በዓል መትከል ኣብየት። ተዘረብ፣ ተዘረብ፣ ኣብ ክንዲ ዝሰርሐ ንሃገር ከይሓተተ ዓስቢ። ተዘረብ፣ ተዘረብ፣ ቀለብ ቁማር ገይሮሞ ኣለውና ጉድጓድ ረኽቢ። ተዘረብ፣ ተዘረብ፣ ክዛረብ እየ ክዛረብ፣ ትርጋሕ ጥራይ ትዕረብ። ተዘረብ፣ ተዘረብ፣ ሰራዊት ምስ ህዝቢ ንምንቋዝ ብመደብ ንጽንቶ። ተዘረብ፣ ተዘረብ፣ ሓደ ኣብነት እዩ ምስክር ናይ ዓዲ ኣብየቶ። ተዘረብ፣ ተዘረብ፣ ኣብ ሃንገር ዓጺኻ ብጥይት ክኾኑ ህንኩቶ። ተዘረብ፣ ተዘረብ፣ ሃገር ከተወላ ብመደብ ዕንወት ብትቢቶ። ተዘረብ፣ ተዘረብ፣ ክዛረብ እየ ክዛረብ፣ ትርጋሕ ጥራይ ትዕረብ። ጓህማን እዩ ዝመስሎም ዘይነክስ፣ ድንዙዝ እዩ ዝመስሎም ዘይእብስ፣ ገመል እዩ ዝመስሎም ዘይሕምብስ፣ ጸጉሪ እዩ ዝመስሎም ዘይረክስ፣ ረሲዖሞ ኣድራጋ ክትኩስ። ዕፈይ ብረር ብረር፣ ዕፈይ ብረር ብረር፣ ዕፈይ ብረር ብረር፣ ዛንታ ስቓይና ትርጉም 20 ሰነ ኪኖ ምዝካሩ ምትግባሩ። ዝኾነ ህዝቢ ናይ ገዛእ ርእሱ ታሪኽ ኣለዎ። ኣብ ሕሉፍ ታሪኹን ህልው ኩነታቱን ተመርኲሱ ድማ መጻእታቱ ይእንፍት። ሕብረተሰባት ዝውንንዎ ክብርታትን ወግዕታትን ባህላዊ ጨዋነትን ሃገራውነትን ካብቲ ታሪኻዊ ኣመጻጽኦም ዝነቅል እዩ። ህዝቢ ኤርትራ ብዝተፈላለዩ ባዕዳውያን ገዛእቲ ዝተፈላለየ ናይ ኣገዛዝኣ ስልቲ ተሓንጺጹሉ፣ ኣብ ፍጹም ባርነታዊ ህይወትን ክቱር ዓጸቦን ተሸሚሙ ድቕድቕ ጸላም ሰጊሩ እዩ። ጽዩፋት ናይ ብዙሓት መሳፍንትን ባዕዳውያን ፋሽስታውያን ነገስታትን ሰጊሩ ጥራይ ዘይኮነስ፣ በብመድረኹ ንመሰሉን ሙሉእ ናጽነቱን ተጣቢቑን ተቓሊሱን እውን እዩ። መሪርን ረዚንን ፖለቲካዊ ብረታውን ቃልሲ ንምክያድ ድማ ከቢድ ሰብኣውን ንዋታውን መስዋእቲ ኸፊሉ እዩ። ኣብ እዋን ቃልሲ መግዛእታዊ መርዝታት ዘኸተሎ ገለ ገለ ምትዕንቓፋት ከም ዝነበረ ዘይከሓድ ሓቂ እዩ። ይኹን እምበር፣ መድረኽ ቃልሲ ህዝቢ ኤርትራ ሰፊሕ ምውድዳብን ሓድሕድ ምክእኣልን ምጽማምን ምትሕልላይን ዝተራእየሉ ተኣምራታዊ ጅግንነታዊ ታሪኽ ዝተፈጸመሉ ምዃኑ ድማ ክዝንጋዕ ዘይብሉ ሓበን እዩ። ነዚ ጸላም እዚ ሰጊሩ ናብ ናጽነት ዝበቅዕ ህዝቢ ኤርትራ ግን፣ ከምቲ ኣብ መድረኽ ቃልሲ ባዕሉ ዝተዋስአ፣ ኣብ መድረኽ ምምስራት ቅዋማዊትን ሓርነታዊትን ሃገር፣ ካልኦት ተዋሳእቲ ሰብ ሕቡእ ኣጀንዳ መንጢሎሞ። ንዕኦም ዘገልግል ምልካውን ግበታውን ፖለቲካ ድማ ሰሪሖም። ህዝባዊ ፖለቲካ ክስራሕ እንተኾይኑ ግን፣ ህዝቢ ምስ ዝሳተፎ ጥራሕ እዩ። ምኽንያቱ፣ ፖለቲካ ናይ ስልጣንን ሕግን መሳርሒ ስለ ዝኾነ። ስልጣንን ሕግን ሕግጋትን ዝህሉ ድማ፣ እቲ ንስልጣን ዝምስርትን ኣብ ስልጣን ዝመጽእን ብዘጽድቖ ሕጊ ክቕየድን በቲ ፖለቲካዊ ስልጣን ክምራሕን ክግልገልን ዝግብኦ ባዕሉ እቲ ህዝቢ ስለ ዝኾነ። ህዝቢ ንፖለቲካ ይሰርሖ፣ ፖለቲካ ድማ ነቲ ህዝቢ የገልግሎ። ህዝቢ ኤርትራ ግን ናትካ ኢና እናበሉ ብምትላል ዘይናቱን ዘይቀደውቱን ጉጅለ እንሆ ኣብ ዝባኑ ተሰቒሎም ብደመ ረሃጹ የሽካዕልሉ ኣለዉ። ህዝቢ ኤርትራ ናጽነቱ ንምውሓስ ከቢድ መስዋእቲ ከፊሉ እዩ። ኣብዚ ዘለዎ ባርነታዊ ህይወት ኮይኑ እውን ንረዚን ክብሪ ዘለዋ 20 ሰነ መዓልቲ ሰማእታት ብኽብሪ ይዝክር ኣሎ። 20 ሰነ መዓልቲ ሰማእታት ብኽብሪ ክንዝክሮ እንከለና፣ ትርጉም ቃልስናን መስዋእትናን ብምግንዛብን ንስለ ናጽነት ክቡር ህይወቶም ዝወፈዩ ሰማእታትና ናይ ሕልና ጸሎትን ልባዊ ትዝታን ሰማእታዊ ክብርን ብምሃብ እዩ። ነፍሲ ወከፍ ኤርትራዊ ዜጋ፣ ህዝቢ ኤርትራ ንምንታይ ተቓሊሱ? ከመይ ዝበለ ሕሰመ መከራ ኣሕሊፉ? ማዕረ ክንደይ ሰብኣውን ንዋታውን መስዋእቲ ከፊሉ? ኮታ ኩሉ ሃገራዊ ናጽነት ክውን ንምግባር ዝሓለፈ ውረድ ደይብ ኣጸቢቑ ይግንዘቦ እዩ። መስዋእቲ ክቡር ሞት እዩ ክንብል እንከለና፣ ንህዝባዊ ራእይን ዕላማን ብገዛእ ፍቓድካ ገንሸል ምዃን ማለት እዩ። እዚ ማለት፣ እቲ ስዉእ ህይወቱ ብምውፋዩ፣ ሓፋሽ ህዝቢ ራእታቱ ሰሲኑ፣ ሓዘን ወለዲ ብሓርነትን ምሉእ ብርሃንን ተደቢሱ፣ ነባሪ ናጽነት ወኒኑ፣ ርጉእ ህይወት ክመርሕ ምስ ዝኽእል እዩ። ወነንቲ ህይወት ክነሶም ብጅግንነት ዝሓለፉ ስዉኣትና ድማ፣ ነዚ ክውን ንምግባር ደኣ እምበር፣ ከም ስጋ ለበስ መጠን ምንባር ኣይምጸልኡን። ሕልፈቶም ተራ ሕልፈት ኣይነበረን። ገሊኦም ቅድሚ ናብ ውግእ ምእታዎም ኣብ ተዛነ እንከለዉ፣ ገሊኦም ድማ ኣብ ጻዕረ ሞት እናተሳሕጉ ንውሉድ ወለዶ ዘመሓላልፍዎ ረዚን ሕድሪ ኣሎ። ሓደራ ህዝብን ሃገርን፣ ሓደራ ውሉድን ውላድን፣ ሓደራ መዘናን መጻምድን፣ ሓደራ መላእ ናጽነትን ሓርነትን። ህዝቢ ኤርትራ ግን ካብቲ ዘሕልፎ መከራን ዝኸፈሎ መስዋእትን ዝበኣሰ ኣብ ከቢድ ዓዘቕቲ ተሸሚሙ ዘይከም ቃልን ሕድርን ሰማእታቱ ዳግማይ ኣብ ባርነት ተቖሪኑ ይርከብ። እዚ ኣይጻምኦን እዩ። ራእዩን ራኢ እቲ ህልው ኮነ ስዉእ ውጹዕ ተጋዳላይ እውን ኣይነበረን። እዚ መከራ እዚ ብውሑዳት ሰብ እከይ ኣጀንዳ ተደሪሱ ኣብ ፍጹም ግርህነትን ክቱር እምነትን ህዝቢ ተዓቒቡ ቀስ ብቐስ ናብ ፍጹም ምልክን ግበታን ዝማዕበለ ናይ ውሑዳት ጉጅለ ዕዮ ገዛ እዩ። እዞም ኣረሜናውያን ጉጅለ ትርጉም መስዋእትን ርዝነት ሕድሪ ስዉኣትን ኣንዳዕዲዖም እኳ ዝፈልጥዎ እንተኾኑ፣ ኣንጻር ረብሓኦምን ህላወኦምን ብምዃኑ ድማ ክትግበር ኣይደልይዎን። ሕድሪ ስዉኣት ክትግበር ምፍቃድ ማለት ንዕኦም ምልካዊ ትካላቶም ምፍራስ ማለት ስለ ዝኾነ። ስለዚ ንሳቶም ኣብ ግበታዊ ዕላምኦም ጸኒዖም ይሰርሑ ምህላዎም ክንግንዘብ ይግብኣና። ምግንዛብና ጥራይ እውን እኹል ኣይኮነን። ንሕና ኣብ ልዕሊ ራእይናን ዕላማናን ሽፍትነታዊ ሸፈጥ ዝተፈጸመልና ሓፋሽ ህዝቢ ስለ ዝኾንና። ውሑዳትን ዘይሓላፍነታውያን ኣካላት መላእ ሃገር ናብ ሲኦል ቀይሮም ተልእኾ ገዛእ ርእሶም እናሳሰዩ፣ ንሕና ማዕበል ውጹዕ ህዝቢ ተዓጢቕና፣ ህዝባዊ ተልእኾ ተሰኪምና ኣብ መዓለብኡ ንምብጻሕ ብትግሃት ክንሰርሕ ሃገራዊ ግዴታን ሰማእታታዊ ሓደራን እዩ። 20 ሰነ እምበኣር ኣብዚ ህሞትዚ መዓልቲ ስዉኣት ብምዃና ተዘኪራ ጥራይ ክትሓልፍ ዘለዋ ዕለት ኣይኮነትን። እንታይ ደኣ ትርጉምን ርዝነትን እዛ መዓልትን ህልው ኩነታት ህዝብን ሃገርን ብምርዳእ ኪንዮ ዝኽሪ ክትግበር ዝግብኦ ግን ጌና ዘይተተግበረ ሕድሪ ምህላውን ተግበርቱ ድማ ንሕና ምዃንናን ነቶም ንኸይንትግብር ማሕለኻ ዝኾኑ ቁንጣሮ ጉጅለን ኣተሓሳስብኦምን ኣወጊድና ለበዋ ሰማእታትና ብምፍጻም ተልእኾ ሕልፈቶም ክውን ክንገብር ናይ ነፍሲ ወከፍና ሓላፍነት ምዃኑ ክዝንጋዕ ዘይብሉ ሓበራዊ ሓላፍነትና እዩ። ሰማእታትና ኪንዮ ሽምዓ ምውላዕን ፈልስታት ምትካልን ቃሎም ዘይምብርዓንን ሕድሮም ምትግባርን እዩ ሚዛን ዝህቦም። ተልእኾ ደሞም ምስ ዝትግበር ጥራይ እዩ ድማ ምዝካሮምን ምምጓሶምን መዓርግ ዝረክብ። እንተዘይኮነ፣ ህዝቢ ኤርትራ ብሓፈሻ፣ መንእሰያት ድማ ብፍላይ ኣብ ፍጹም ባርነት ተቖሪኖም፣ ኣገልገልቲ ውሑዳት ሰብ ግዜን ረብሓን ኮይኖም፣ ከም ሳዕቤኑ ድማ ናብ ማእሰርትን ስደትን ስቓይን ሞትን ተቓሊዖም፣ ኣብዛ ኩልና ንፈልጣ ንእሽቶ ሃገር ቤት ማእሰርትታት ከም ቃንጥሻ በቒሉ እናሓደረ፣ ዕሸላት መንእሰያት ኣብ ጎዳጉድን መተንፈሲ ዘይብሎም ዕጹዋት ክፍልታትን ከቢድ ሙቐት ዘለዎ ቦታታትን እናተደርበዩ፣ ገለ ክሞቱ፣ ገለ ኣብ ትሕቲ መሬት ብርሃን ከይረኣዩ ነዊሕ ብምጽንሖም ክዓውሩ፣ ገለ ሰኣን ሕክምና ክስንክሉ፣ ወለዶም ድማ ደሃይ ደቆም ንምፍላጥ ፈቐዶ ኣብያተ ቤት ጽሕፈታትን ክንገላትዑን ሻቕሎት ደቆም ከይኣኽሎም ብድዐን ትዕቢትን ካድራት'ቲ ስርዓት ከም ኣይሂ እናዘነበም ኩሉ ብውሽጦም ጼሮም ህይወት ደቆም ከቋምቱ ክህንጠዩን ብዘይ ዝኾነ ቁም ነገር ከም ሃመማ ኡሽ ተባሂሎም ክስጎጉን ብጓሂ ክሕመሱን እህህ ክብሉን ከስተማስሉን ኮታ ብሓፈሻ ኤርትራ ከም ሃገር ኩሉ ዓይነት ቀረባት ዘይብላ፣ ቅንጣብ መሰል ዜጋ ዘይክበረላ፣ ቅርዑይ ሓበሬታን ምሕደራን ዝተሓረማ ሲኦለ ገሃነብ ኮይና ኣላ። ሰብኣውን ንዋታውን ጸጋታት ሃገር ኣብ ኢድ ውልቀ ሰባት ወዲቑ፣ ቁጠባዊ ሓርነት ተገቢቱ። ህዝቢ ሰኣን ጥቅሙ ምምቕራሕ ጸሙ ዝውዕለሉ እዋናት ውሑድ ኣይኮነን። እቶም ንወዲ ሰብ ኣብ መዓልታዊ ህይወቱ መሰረታውን ነገራት ዝበሃሉ ንህዝቢ ኤርትራ ጠቕሊሎም ተነፊጎሞ እዮም። ኣብ 21 ክፍለ ዘመን ከም ሕጽረት ንምጥቃሶም ዘሕፍሩ ኣብ ኤርትራ ተኸሲቶም ኣለዉ። ብሓፈሻ ህዝብን ሃገርን ኤርትራ ኣብ ከቢድ ፖለቲካውን ቁጠባውን ዲፕሎማስያውን ቅልውላው ተሳጢሑ፣ ኣብ መንጎ ምንባርን ዘይምንባርን፣ ኣብ መንጎ ምቕጻልን ዘይምቕጻልን ወለዶን ምድዋን ሃገራውነትን ካልእ እዋናዊ መከራን ይዋላእ ከም ዘሎ ይትረፍዶ ኤርትራዊ መላእ ዓለም ዝፈልጦ ጋህዳዊ ሓቂ እዩ። ህዝቢ ኤርትራ እምበኣር ኣብ ከምዚ ዝኣመሰለ ሓደጋ ምጽናትን ምብራስን እናሃለወ እዩ ዝሓለፈ ጉንበት ንውሑስ ጽባሕ ሎሚ ንስራሕ ኣብ ትሕቲ ዝብል ህግደፋዊ ቴማ መዓልቲ ናጽነት፣ ሎሚ ድማ መዓልቲ ሰማእታት ዝዝከር ዘሎ። ኣብ ታሪኽ ህዝቢ ኤርትራ እዘን ክልተ ረዘንቲ መዓልታት ዓበይቲ በዓላት ተባሂለን ንስለ ምዝካር ተዘኪረን ህዝባዊ በዓላት ተባሂሉ ትካላት ተዓጽዩ ብምውዓሉን ኣብ 24 ጉንበት ዳንኬራታትን ዝተፈላለዩ ምርኢታትን ምልካዊ ቅኒታት ዝትሕዝትኦም ድራማታትን ደርፍታትን ብምቕራብን ባጀታዊ ኣጋንኖ ብምግፋሕን ኣብ 20 ሰነ ድማ ናይ ሽምዓ ሰልፍታት ብምክያድን ፈልስታት ብምትካል ጥራይ ብግዳማዊ ምብልጭላጭ ተዓብሊለን ክሕለፋ ውድዕነት የብሉን። ትርጉም ናይዘን መዓልታት እውን ከምኡ ኣይኮነን። ሰማእታትና ገዛእ ርእሶም ከም ሽምዓ ዝመኸኹሉ፣ ክቡር ደሞም ዘፍሰሱሉ፣ ብዘይ ተጉላብነት ነታ ዘይትትካእ ህይወቶም ዝኸፈልሉ ህዝባውን ሃገራውን ዕላማ፣ እዚ ሕጂ ኤርትራን ህዝባን ዘለውዎ ጸላም ዘይኮነ፣ ኤርትራ ኣብ ምሉእ ናጽነት ኮይና ብዘይ ምዩቕታን ብዘይ ፍርህን ብርእሰ ምትእምማንን ሓርነቱ እናስተማቐረ ብታሪኹን መስዋእቲ ደቁን እናተሓበነ ዝነብር ህዝቢ ወኒና፣ ቅርዑይ ቅዋማዊ መንግስትን ባይቶን ሃኒጻ፣ ኣብ ዲሞክራስያውን ልምዓታውን ጎደናታት እናተሓንበበት፣ ሰፊሕን ንረብሓ ህዝቢ ዝሓለወን ጉርብትናውን ዓለም ለኻውን ዝምድናታት እናካወነት ክትዓብን ክትስስንን እዩ ዝነበረ እቲ ዕላማ። ይኹን ደኣ እምበር፣ እቲ ሰፍ ዘይብል መስዋእቲ ዝተኸፍለሉ ናይ ሓፋሽ ዕላማ ናብ ረብሓ ናይ ውሑዳት ጠላማት ጉጅለ ተቐይሩ። እዚ ድማ ኣብ ናይ ብዙሓት ሃገራት ታሪኽ ዘጋጠመ ተርእዮ እዩ። ጉጅለ ህግደፍ ስለምንታይ ንህዝቢ ኤርትራ ጠሊምዎ? ሕድሪ ስዉኣት ጎስዮም፣ ኣብ ከምዚ ዝኣመሰለ ሕሱር ፖለቲካዊ ሓሸውየን ዲክታቶርያዊ ዕዮታትን ተጸሚዶም ኣለዉ። ናይ ገዛእ ርእሶም ረብሓ ዝሓለወ ይሕሸና እዩ ዝብልዎ ምርጫ እዩ። ንሕና ግን ከም ህዝቢ እንታይ እዩ ምርጫና? ብቓል ወይ ብሓሳብ ጥራይ ዘይኮነ ብተግባር ክምለስ ዘለዎ ሕቶ እዩ። ምኽንያቱ ብመንጽር ህግደፋዊ ሕምባበ ስቓይ ህዝቢ እናመረረን መንነትና እናሓሰረን ታሪኽና እናሃሰሰን ከም ህዝብን ሃገርን ህላወና ከብቅዕን ስለ ዝኽእል። ህዝቢ ኤርትራ እምበኣር ን20 ሰነ መዓልቲ ሰማእታት ብኽብሪ እዩ ዝዝክራ። ኪንዮ ምዝካሩ ግን ነቲ ረዚን ሕድሪ ምትግባሩ ከም ዘድሊ እውን ኣይስሕቶን እዩ። መስዋእቲ ዝተኸፍለሉ ዕላማን ህልው ኩነታት ህዝብናን ሃገርናን ድማ ናይ ሰማይን መሬትን ፍልልይ ከም ዘለዎ ዘማትእ ኣይኮነን። ትርጉም ቃልስናን መስዋእትናን እዚ ከም ዘይኮነ ክንግንዘብ እንተኽኢልና እምበኣር፣ እቲ ሓቀኛ ትርጉም ክውን ንምግባር ሓላፍነትና ምዃኑ ፈሊጥና ንምትግባሩ ክንቃለስ ግዴታና እዩ። ኣብ ዝኽሪ ሓሳበይ እናሻዕ ትኽልካ እምብዛ ዝፈርሓ ንስማ ኸድዓ ፍቕራ በዲሉኒ ገይሩኒ ሰንፈላ። እንታይ ኮይነ ኣነ ክቑዝም ዝሓድር ዳሕራዩ ገዲዱ ናይ ክልቴና ነገር ሞት ሕዚ ኮይኑኒ ብዓውታ ዘይንገር። ዘይተቐብረ ሬሳ ከም ህያው ዘይግማዋ ሓዲግዩ ህይወታ ኣይምንባር ኣይምማቱ ካብ እንበላለ ካብ ንግሆ ናብ ምሸት ዋህዮ መንጸፋይ መተኣሰይ ንብዓት ዝሓደረ ዝኽሪ ኣብ ልበይ ምውዓሉ ንሳሞታ ገይራ ፍቕራይ በዲሉ። ኣብ ዝኽሪ ሓሳበይ እናሻዕ ትኽልካ እምብዛ ዝፈርሓ ንስማ ኸድዓ ፍቕራ በዲሉኒ ገይሩኒ ሰንፈላ። እንታይ ኮይነ ኣነ ክቑዝም ዝሓድር ዳሕራዩ ገዲዱ ናይ ክልቴና ነገር ሞት ሕዚ ሓሳብ ነበረስ ጋሊባ ጋሊባ ኮረሻ ዝዓነታ ኣብ ላዕለይ ደሪባ። እናተጸበኹ ከማዕዶ ምምላሳ መወዳእታ ኮይኑ ነቢሳ ጨሪሻ። ሒዝኩም ኣምጽኡለይ ካብ ዘላቶ ቦታ ይሳቐየና ኣለኹ ብኩሉ ትዝታ ይሳቐየና ኣለኹ ብኩሉ ትዝታ። ንሳ ሞት ኣይጌራ ፍቕራዩ ገዲዱ ንሳ ሞት ኣይጌራ ፍቕራዩ ገዲዱ ይሳቐየና ኣለኹ ብኩሉ ትዝታ። ባይቶ ጸጥታ ውድብ ሕቡራት ሃገራት ንመርማሪት ኮሚሽን ሰብኣዊ መሰላት ኣብ ኤርትራ ዘቕረበቶ ጸብጻብ ድሕሪ ምግምጋም ኣብ ልዕሊ ስርዓት ህግደፍ ውሳኔ ኣመሓላሊፉ። ባይቶ ጸጥታ ውድብ ሕቡራት ሃገራት ብሰንኪ ስርዓት ህግደፍ ኣብ ልዕሊ ህዝቢ ኤርትራ ዘውርዶ ዘሎ ኩሉ ዓይነት ግህሰት ሰብኣዊ መሰላት ቅድሚ ሓደ ዓመት ነዚ ብስርዓት ህግደፍ ኣብ ልዕሊ ህዝቢ ኤርትራ ዝፍጸም ዘሎ ኩለንተናዊ ጥሕሰት ሰብኣዊ መሰላት እትምርምር ሰለስተ ዝኣባላታ መርማሪት ኮሚሽን ከም ዘቖመ ዝፍለጥ ኮይኑ፣ እዛ መርማሪት ኮሚሽን ናብ ኤርትራ ኣትያ መርመራኣ ንኸተካይድ ናብቲ ስርዓት ብዘቕረበቶ ዕድመ መሰረት እቲ ስርዓት ፍቓደኛ ብዘይምዃኑ ኣብ ዝተፈላለዩ ክፋላት ዓለም ካብ ዝርከቡ ግዳይ እቲ ስርዓትን ስደተኛታትን ብዝኣከበቶ ሓበሬታ መሰረት ናብቲ ዓለማዊ ውድብ ብዘቕረበቶ ጸብጻብ፣ እዚ ዓለማዊ ውድብ ነዚ ጸብጻብ ብግቡእ ብምምርማር እዞም ዝስዕቡ ኣገደስቲ ውሳነታት ኣመሓላሊፉ። ሓደ፣ እዛ መርማሪት ኮሚሽን ንሓደ ዓመት ተወሳኺ ግዜ ብምሃብ ኣብ ኤርትራ ኣትያ ነቶም ልዕሊ 3000 ቤት ማእሰርታት ክትምርመር። ክልተ፣ እቶም ብሰንኪ ፖለቲካዊ ፍልልያቶም ኣብ ቤት ማእሰርቲ ብዘይ ፍርዲ ንዓመታት ተኣሲሮም ዝርከቡ ናይ ፖለቲካን ሕልናን እሱራት ናብ ሕጋዊ ቤት ፍርዲ ክቐርቡን ሕጋዊ ፍርዲ ተዋሂብዎም ጉዳዮም ከብቅዕን ክፍትሑን። ሰለስተ፣ ነቶም ብሰንኪ እምነቶም ብዘይ ፍርዲ ኣብ ዝተፈላለዩ ቤት ማእሰርትታት ተሓይሮም ዝርከቡ ናይ ኣካላውን ሕልናውን መሓዩራት ክፍትሑን ዝብሉ ውሳነታት ኣመሓላሊፉ። ሰልፊ ናህዳ ኤርትራ ድማ ነዚ ብባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ እዚ ዲክታቶርያዊ ስርዓት ዝተወስደ ሕጋዊ ብይን ኣቐዲሙ ከም መርገጽ ወሲዱ ክቃለሰሉ ከም ዝጸንሐን ዘሎን ደጊሙ እናረጋገጸ፣ ነቶም ምስዚ ስርዓት ኮይኖም ኣብዚ ኣጸያፊ ዘይሕጋዊ ተግባራትን ኩለንተናዊ ምጥሓስ ሰብኣዊ መሰላትን ኣብ ልዕሊ ህዝቢ ኤርትራ ኣብ ውሽጢ ሃገር ይኹን ኣብ ወጻኢ ምስቲ ስርዓት ክተሓባበሩን ክሰርሑን ዝጸንሑ ገበነኛታት እውን ካብ ሕጊ ከምልጡ ከም ዘይክእሉን ተታሒዞም ናብ ሕጋዊ ቤት ፍርዲ ገበነኛታት ቀሪቦም ሕጋዊ ፍርዲ ክረኽቡን ንጹር መርገጽ ሰልፊ ናህዳ ኤርትራ ከም ዝኾነ ይገልጽ። ብተወሳኺ ኣብ እኹል ሓበሬታ ዝተመርኮሰን ንትኽክለኛ እኩይ ተግባራት ስርዓት ህግደፍ ዘቃልዕ ጸብጻብ ተኣኪቡ ንኽቐርብን ዘለዎ እምነት እናገለጸ፣ መርማሪ ኮሚሽን ንጥሕሰት ሰብኣዊ መሰላት ኣብ ኤርትራ ኣመልኪታ ንዘቕረበቶ ጸብጻብ ምስጋንኡን ኣድናቖቱን ድማ ይገልጽ። እዚ ድምፂ ሰልፊ ናህዳ ኤርትራ እዩ። ድምፅኻ ድምፂ ህዝቢ ብደቅኻ ተላዒሉ ኣንጻር ደመኛኻ። ድምፅኻ ድምፂ ህዝቢ ብደቅኻ ተላዒሉ ኣንጻር ደመኛኻ። እምቢ ንምልኪ ንዲክታተር ኢሉ ንዓለም ኣስሚዑ ናይ ፍትሒ ቃሉ። ዓለም እውን ፈሊጥዎ ነዚ ማፍያ ሽፍታ ኣብ ፍርዲ የቕርበሎ ንህዝቢ እፎይታ። መርድእ ነቶም ንሕና ንሕና ንሱ ብስራትካ ንውፅእ ህዝብና። ናይ ሕሉፍ ዓመታት ታሪኽ ኣርባዓታት ሃገር ክትህልወና ከም ዓለምና ናጽነት ክንብል ኣብ መግዛእቲ ዘእተውና ልዕሊ 70,000 ክቡር ህይወት ከፊልና ሎሚ እውን ይደግምዎ ኣለዉ ናብ ባርነት ይጎትና ይጸንቶ ኣለዉ ህዝብና። የብርስዋ ኣለዉ ሃገርና። ኮራኹር ህግደፍ ወጽዓ ህዝቢ ዘይግድሶም፣ ኣብ ልዕሊ ሬሳታት ሳዕሲዖም ዘሊሎም፣ ደላይ ፍትሒ ግና ጉዶም ኣውጺሎም፣ እምቢ ንምልኪ ኢሉ ኣስሚዕዎም፣ ዘረጥረጥ ከም ዝብሉ ገይርዎም። ኣይዕጸፍን እዩ ሓይሊ ህዝብና፣ ሎሚ እውን ብወጻኢ ኣፍሺልናዮ ኣለና፣ ጽባሕ እውን ብውሽጢ ሃገርና ክትስእ እዩ ጅግና ህዝብና፣ ሙሉእ ፍትሒ ክገብረልና መቐጸልታ ዓወትና። እወ ናብስ ደቅኺ ኤርትራ ሃገርና፣ ኣብቲ ቦታ ውዕሎ ምእንቲ መሰልና፣ ናይ ውጽዕ ህዝቢ ስቓይ ንዓለም ሓቢርና፣ ዳውን ዳውን ዲክታተር ነይሩ ጭርሕና፣ እምቢ ንምልኪ እወ ንሓርነት፣ ኣብቂዑ እዩ ግዝኣትኩም ጸላእቲ ህዝብና። ደላይ ፍትሒ ተበጊሱ ሓቢሩ፣ ደጊም ተሲኡ ተበራቢሩ፣ ነታ ዘይትስገር ትመስል ፍርሒ ሰጊሩ፣ ሕድሪ ስውኣትና ክተግብሩ፣ ህግደፍ ክብንቆስ ካብ ስሩ፣ ህግደፍ ክብንቆስ ካብ ስሩ። ደምበ ኣማን ሰላም ካብ ሱዳን። ብዓርቢ 26 ሰነ 2015 ዓመተ ምህረት ኣብ ርእሲ ከተማ ኢትዮጵያ ኣዲስ ኣበባ ሰፊሕ ህዝባዊ ሰላማዊ ሰልፊ ተኻይዱ። እዚ ብኤርትራውያን ስደተኛታት ዝተዳለወ ሰፊሕ ሰላማዊ ሰልፊ ልዕሊ 1000 ዝግመቱ ነበርቲ ከተማ ኣዲስ ኣበባ፣ ስደተኛታት፣ ተምሃሮ ዩኒቨርሲቲ፣ መንእሰያት፣ ደቂ ኣንስትዮ፣ ኣካለ ስንኩላን፣ ህጻናት፣ ዓበይቲ ወለድን ኣባላት ፖለቲካውያን ሓይልታት ኤርትራን ዘካተተን ብስነ ጥበበኛታትን ስነ ጥበባዊ ፍርያቶምን ዝተሰነየ ኣተኩሮ ሓያለን ዓበይትን መራኸቢ ብዙሃንን ዝሰሓበ እዩ ነይሩ። እቲ መተኣኻኸብን መበገስን ቦትኡ ኣብ ገነት ሆቴል ዝገበረ ሰፊሕ ሰላማዊ ሰልፊ ካብ ንግሆ ሰዓት 7:30 ክሳብ ፍርቂ መዓልቲ ብሓያል ሃገራዊ መንፈስን ውዕዉዕ ኣገባብን ዝተኻየደን መንቀሊ ዕላማታቱ ነቲ ብውድብ ሕቡራት ሃገራት ዝቖመት ንግህሰት ሰብኣዊ መሰላት ኣብ ኤርትራ እተጽንዕ መርማሪት ኮሚሽን ንዘቕረበቶ ወግዓዊ ጸብጻብ ግህሰት ሰብኣዊ መሰላትን በደላትን ኤርትራውያን ሙሉእ ደገፎም ንምሃብን እከይ ተግባራት ስርዓት ህግደፍ ብዝያዳ ንምቅላዕን ማሕበረሰብ ዓለም ኣብ ልዕሊ ስርዓት ህግደፍ ዘለዎ ኣፍልጦ ንምዕባይን ቆላሕትኡ ናብቲ ኣብ ከቢድ ወጽዓታት ዓመጻትን ውሽጣዊ ባርነትን ዝርከብ ህዝቢ ኤርትራ ክገብርን ነቲ ስርዓት ብትሪ ንምኹናን ዝዓለመ እዩ። ብመሰረት ዝተሰርዐ ሰሌዳ ሰልፊ፣ ሰልፈኛታት ካብ መበገሲ ቦታኦም ንዕላማ ሰላማዊ ሰልፎም ዝገልጽን ኣብ ልዕሊኦምን ልዕሊ ሓፋሽ ህዝቢ ኤርትራ ንዝወረደን ገና እውን ይቕጽል ንዘሎን ኣስካሕካሒ ገበናትን ፋሽስትነትን ዘይሕጋውነትን ስርዓት ህግደፍ ዘብርህን ጭርሖታት እናጨርሑ ፈለማ ናብ ቤት ጽሕፈት ውድብ ሕብረት ኣፍሪቃ ኣምሪሖም። ኣብ ቀጽሪ እቲ ቤት ጽሕፈት ድሕሪ ምብጽሖም ብኤርትራዊ ጭዋ ስነ ምግባር ወጽዓን ኣውያትን ህዝቢ ኤርትራ ክስማዕ፣ ውድብ ሕብረት ኣፍሪቃ ምስ ውጹዓት ኤርትራውያን ክውግንን ነቲ ዘይሕጋውን ዘይዲሞክራስያውን ጸረ ኤርትራውያንን ዘራጊ ሰላምን ዞባ ቀርኒ ኣፍሪቃን መልማልን ሓብሓብን ፈጠርቲ ራዕድን ዝኾነ ስርዓት ህግደፍ ክኹንንን ክንጽልን መፍትሒታት ኣብ ምንዳይ ብግብሪ ክዋሳእ ጸዊዖምን ደገፎም ነታ ብመርማሪት ኮሚሽን ዝቐረበ ወግዓዊ ጸብጻብ ገሊጾምን ተወሳኺ ብጽሑፍ ዝተዳለወ መዘክራዊ ደብዳቤታቶም ኣመሓላሊፎምን። ኣብዚ ኣብ ቤት ጽሕፈት ውድብ ሕብረት ኣፍሪቃ ዝተኻየደ ውዕዉዕ ሰላማዊ ሰልፊ፣ ስርዓት ህግደፍ ኣብ ውድብ ሕቡራት ኣፍሪቃ ዝነበረን ኣብ ዝሓለፈ ወርሒ ሚያዝያ 2015 ዓመተ ምህረት ነቲ ስርዓት ዝራሕርሐ ኣምባሳደር መሓመድ እድሪስ ያውጂ ተሳቲፉን ቃሉ ኣስሚዑን። ኣምባሳደር መሓመድ እድሪስ ያውጂ ኣብቲ ዝሃቦ ቃል፣ ነቲ ዘይሕጋዊ ስርዓት ወኪሉ ኣስታት 5 ዓመታት ኣብ ቤት ጽሕፈት ውድብ ሕብረት ኣፍሪቃ ምስርሑን ተስፋ ኣልቦነትን እቲ ስርዓትን ካብ ግዜ ናብ ግዜ እናበኣሰ ንዝኸደ ወጽዓ ህዝብን ከም ዘተሓሳሰቦን ሕልንኡ ስለ ዘይፈቐደሉን ነቲ ስርዓት ክርሕርሕ ምውሳኑ ድሕሪ ምጥቃስ፣ ህዝቢ ኤርትራ መሪር ቃልሲ ንስለ ናጽነትን ሓርነትን ዘሕለፈን ረዚን ዋጋ ዝኸፈለን ምዃኑን እዚ ሕጂ ዘሕልፎ ዘሎ ስቅያት ከም ዘይግብኦን ብምዝርዛር፣ ካብቲ ኣጋጢምዎ ዘሎ ስቅያት ንምንጋፍ ሕጂ እውን ኣበርቲዑ ክቃለስ ከም ዘለዎን ንሱ እውን ኣካል እቲ ዝካየድ ቃልሲ ምዃኑን ቃሉ ሂቡ። ሰልፈኛታት ኣብ ቤት ጽሕፈት ውድብ ሕብረት ኣፍሪቃ ንዝወጠንዎ መደብ ሰልፊ ብዓወት ድሕሪ ምዝዛሞም ብዘዋደድወን መጓዓዝያ ኣውቶቡሳት ናብ ዝቕጽል መደቦም ቤት ጽሕፈት ውድብ ሕብረት ኣውሮጳ ኣምሪሖም። ኣብ ኣፍ ደገ እቲ ቤት ጽሕፈት ድሕሪ ምብጽሖም ድምጺ ወጽዕኦም ብውህደትን ዓውታን ኣቃሊሖም። ውድብ ሕብረት ኤውሮጳ ሕሰማት ህዝቢ ኤርትራ ብዕምቆት ክርዳእን ነቲ መርማሪት ኮሚሽን ዘቕረበቶ ጸብጻብ ግህሰት መሰላት ደገፉ ክገልጽን ኣብ ልዕሊ እቲ ዘይሕጋዊ ስርዓት ተግባራዊ ስጉምቲ ንክወስድ ክነጥፍን ነቲ ስርዓት ገንዘባዊ ደገፋት ንምግባር ዝዓለመ መደባቱ ከቋርጽን ንዘይሕጋውን መላኽን ስርዓት ደገፋት ምብርካት ሕሰም ውጹዓት ምዝያድን ዕድመ መላኺ ምንዋሕን ምዃኑ ክግንዘብ ብትሪ ጸዊዖምን ብመንገዲ ወከልቲ ልኡኻት ሰልፈኛታት ኣቢሎም ደብዳቤታቶም ሂቦምን። እዚ ኣብ ውድብ ሕብረት ኣፍሪቃን ኣውሮጳዊ ሕብረትን ዝተመደበ ሰፊሕ ሰልፊ ፍርቂ መዓልቲ ኣቢሉ ብዓወት ድሕሪ ምዝዛሙ፣ ኣዳላዊት ኮሚቴ እቲ ሰልፊ ኣብ ክልተ ጉጅለ ድሕሪ ምምቃላ ናብ ዝተፈላለያ ሃገራት ኤምባሲታትን ቤት ጽሕፈት ውድብ ሕቡራት ሃገራትን ብምኻድ ኣብቲ ዕለት እቲ ንደገፍ ወግዓዊ ጸብጻብ መርማሪት ኮሚሽንን ፍጹማዊ ተቓውሞ ንስርዓት ህግደፍን ድምጾም ከስምዑ ከም ዘርፈዱ ሓበሬታ ድሕሪ ምሃብ፣ ተመሳሳሊ ውድብ ሕብረት ኣፍሪቃን ኣውሮጳዊ ሕብረትን ውድብ ሕቡራት ሃገራትን ደብዳቤታቶም ኣመሓላሊፎም። ምስዚ ተተሓሒዙ ዝግለጽ ኣብ መዕቆብ መዓስከራት ኤርትራውያን ስደተኛታት ማለት ሸመልባ፣ ማይ ዓይኒ፣ ዓዲ ሓርሽ፣ ሕንጻጽ፣ ኣሳይታ፣ በረሓይለን ዳሉልን ዝርከቡ ስደተኛታት ብተመሳሳሊ ዕላማን ግዜን ልዕሊ 40,000 ዝግመት ህዝቢ ሰፊሕ ሰላማዊ ሰልፊ ከም ዘካየደ ይሕበር። ብመሰረት ካብ ኣዳላዊት ኮሚቴ ሰላማዊ ሰልፊ ዝተረኽበ ሓበሬታ፣ እዚ ኣብ ኢትዮጵያ ዝተኻየደ ህዝባዊ ሰልፊ ኣቓልቦ መራኸቢ ብዙሃን ዝሰሓበን ሰፊሕ ሸፈነ ብዓበይቲ ማዕከናት ማለት ከም በዓል ኣልጀዚራ፣ ቢቢሲ፣ ዴይሊ ሜይል፣ ዶቸ ቪለ፣ ድምፂ ኣሜሪካን ኣሶሽየትድ ፕረስ፣ ጋና ኒውስ፣ ዳላስ ኒውስ፣ ኣፍሪካን ፕረስ፣ ኬንያ ኒውስ፣ ሱዳን ትራይፐን፣ ዝተፈላለየ ማዕከናት ዜና ኢትዮጵያን ሬድዮታት ወጋሕታ፣ ኣሰና፣ ኤረና፣ ከምኡውን ዌብሳይታትን ፓልቶካት ሩማትን ኤርትራውያን ከም ዝረኸበ እቲ ዝተረኸበ ሓበሬታ የረድእ። እታ ብወይዘሮ ሺላ ኪታሮት እትምራሕ መርማሪት ኮሚሽን ግህሰት ሰብኣዊ መሰላት ኣብ ኤርትራ እትምርምር ኮሚሽን ንዝተዋህባ መዝነት ብግቡእ ንኸይትዓምም ብስርዓት ህግደፍ ናብ ኤርትራ ንኸይትኣቱ ምኽልካላን ኣብ ዝተፈላለየ ሃገራት ብምንቅስቓስ ኤርትራውያን ግዳያት ብምውካስ ብቓለ መሕትታትን ጽሑፋዊ ሰነዳትን ብምውህላል ኣብ ኤርትራ ዘይሕጋዊ ስርዓት ምህላውን ኣስካሕካሒ ግፍዕን ጥሕሰታት ሰብኣዊ መሰላትን ከም ዝፍጽም ምርግጋጻን ወግዓዊ ጸብጻባን ምቕራባን ተኸቲሉ ብኤርትራውያን ጠለብቲ ፍትሒ ኣብ ጀኔቭ፣ እስራኤል፣ ኢትዮጵያ ኣብ ሓደ ዕለትን ማዕበላዊ ሰላማዊ ሰልፊ ንተቃውሞ ስርዓት ህግደፍ ምክያዱን ኣቓልቦ ማሕበረሰብ ዓለምን ምስሓቡን ኣወንታዊ ምላሻት ምርካቡን ከካብ ቦትኡ ዝተረኽበ ምንጭታት ሓበሬታ የረጋግጽ። እዚ ድምፂ ሰልፊ ናህዳ ኤርትራ እዩ። ክቡራት ተኸታተልቲ ድምፂ ናህዳ ኤርትራ፣ ንፈነወ ድምፂ ሰልፊ ናህዳ ኤርትራ ምክትታልን ዘለኩም ርእይቶታትን ለበዋታትን ንምልኣኽን በዚ ዝስዕብ ኣድራሻ ክትረኽቡና ከም እትኽእሉ ክንሕብረኩም ንፈቱ። ንትልእኹልና ኩሉ ዓይነት ርእይቶታትን ለበዋታትን ከነቃልሕን ከነተኣናግድን ክንምልስን ድልዋት ምዃንና ክንገልጸልኩም ከለና ሓጎስ ይስምዓና። ክቡራት ተኸታተልቲ ድምፂ ሰልፊ ናህዳ ኤርትራ፣ ድምፂ ሰልፊ ናህዳ ኤርትራ ኣብ ኢንተርኔት www.erenahda.com ትፍኖ። ክቡራት ተኸታተልቲ መደብና፣ ክትልእኹልና ንእትደልዩ ኩሉ ሓበሬታ enp.medias@gmail.com ክትልእኹልና ከም እትኽእሉ ክንሕብር ንፈቱ። ዝኸበርኩም ተኸታተልቲ ፈነወ ሬድዮ ድምፂ ሰልፊ ናህዳ ኤርትራ፣ ንምክትታልኩም ኣዚና እናመስገና፣ ንሎሚ ተዳልዩ ዝነበረ መደባትና ኣብዚ ዛዚምና ኣለና። ሰላም ቅንያት።